شالو كما يتسلي لومي حدا يهوتكم كتير زبال ملاقت يأمن يسوس كورسوس إذا العالم هيوت منهم أنت زبالا شواكل التحريقين يا نتبيت وزرتم زي بحثرما العسانة يتمالن فرحي يتمالن እግዚአብሔር አምላክ ካብ ተዓሳና ይትማልን ካብ ፍርሕና ይጽባሕና ሓራኹም ኩሎሚ ብዓወት ክትማላለሱ ይደሊ ትማሊ ብዙሕ አባላሽኹምን ብብዙሕ ተባላሽኹምን ክትኮኑ ትሩዲኹ ነገር ግን ትማሉ ኮይኑ ዝተዓጽኦ ምዕራፋዊ ህይወትኩም ኮይኑ ስለዚ ሎማ ሓደ መልእኽቲ ኣለኒ ትማል እንታይ አባላሽኻ ትማል እንታይ ተጋጊኻ ግዜ ይገድስ ናይ ትማል ዘባላሽኻ የጎደና ንሎሚ እህታ ከይኮነካ ተጠንቀቕ ምክንያቱ ንሎሚ ክልተ ጸላት ኣለዋ ተዓሳና ይትማልን ቃንዛና ይትማልን ፍርሕና ይጽባሕን እግዚአብሔር አምላክ ካብ ተዓሳና ይትማልን ካብ ፍርሕና ይጽባሕን በሐርነት ንሎሚ ከረስተማቕሮዋ ጸዊዕኩም እዩ ሎሚ ደው ኢሎም ትርእይዎም ዘለኹም ትማል ስለዘይ ወደቑ ይኮኑ ሎሚ ደው ኢሎም ትርእይዎም ዘለኹም ትማል ስለዘይ ባላሸው ይኮኑ ነገር ግን ንትማሊ ክገድፍዋ ንጽባሕ ንኸሕዝዋ ንሎሚ ብትኽክል ክነብርዋ ስለዝወሰኑ እዮም ሎሚ መልእኽቲ ኣለኒ ንትማሊ ግደፍዋ ትማሊ ዝሓለፈ ጽቡቕኩም ረስዕዎ ትማሊ ዝሓለፈ ሕማቅኩም ረስዕዎ ሎሚ ትበሃል ሓዳሽ መዓልቲ ዕድል ተዋሂባትኩም ኣላ ንሎሚ ንበርዋ ጽባሕ ትበሃል ብተስፋ ድማ ትመጽእ መዓልቲ ላትኩም በእምነት ከኣንዓ ተጸበይዋ መጽሐፍ ክዛረብ ከሎ ፊልጵ ምዕራፍ 3 ጥቕሲ 13 ከምዚሉሎ ኣሕዋቴ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ ሓደ ነገር ደኣ ኣሎኒ ብድሕረይ ዘሎ እናረሳዕኩ ናብቲ ኣብ ቅድመይ ዘሎ እናተማጣጠርኩ ናብቲ ሕንጩጭ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ እጎይ ኣለኹ እንተ ደኣ ንጽባሕ ብግቡእ ክትነብርዋ ትደሊ ተደኣ ኾንኩም ንትማሊ ፈጺምኩም ሎሚ ክደፍዋ ንስኹም ብትማሊ ትምዘኑ ዘይኮንኩም ንስኹም ናይ ሎሙ ሰባት ኢኹም እግዚአብሔር ብምሕረቱ ናብ ሎሚ ካብ በጽሐኩም ስለ ትማሊ ዝኸሰኩም ድምጽን ስለ ትማሊ ዝኸስኩም ሰባትን ትደሙ ካብኦ አምላኽ ሰማይ ንጽባሕ ዓወት ከሳቱ ይሻል برهان